سلامنتاي ببزحي كاب تخاتلتنا بزعبا جبر حبو بسفيحو كتفلتو تهانديتكم زغمتنا يو نجر يلن انت خونجن اب بوتا كومنت قاليكم نترجم جبر حبو قاليكم بزعبا حمقن صبون غونتاتو قاليخاتكم دما مستصوتا وركب زلوا كل عينت من نتصار كبرهالكم محصن تقريبكم كبراتن كبران وغناتنا سلامتنا يرسعنان سلامن طعنان عوتن قسانتن مساخم كهونا ناي وترو منيتنايو شحوكا ازي ارستي اصيافن تخونه نسله كبركم نزم ستوكسكم نطبታት ንምብራህ ንሕናውን በወገና ካብ መርበብ ሓበሬታ ኢንተርኔት ዝረከብናዮ ሓቅታት ናባኹም ከነብሎ ተቀሲብና ኣለናሞ ሕቶታትኩም ይምልስዮም ናብ ዝበልናዮም ትሕስቶ ከነስክረኩም በወገንኩም ድማ ጽኒልኩም ብምክትታል ዝተሰማዓኩም ርእይቶ ነቀፌታን ሓበሬታን ብዘይ ስክፍታን ምድሕር ሓርን ክትህቡና ልባዊ ምሕጽንታናዩ مجمرتا جبر حبو ويكا سيغا بزبل كالا اسم زصواع ندستا بمبال زغبر متنخاف ناي بلعتي ويكا لكفالات اكالاتيوم بزحات سبات دما بزعبا جبر حبو كزاربو حفرتي سمعهم جبر حبو ناي جزار اسقا بلعتي بمتنخاف ناب طرز ጾታው سمعيت زعرغن حاغوس زفترن بحصيرو ناب ጫፍ ناي طرز سمعيت ناي ጾታው ርክብ زبصحيوم مبزحتو غزي كساب علاما ناي سمعيت كاتبصح بمتنخاف بمدرراز وي محساي ناي متلو زسرح وي زتغبريوم جبر حبو مس وحدات صعبيناتو نبورون طعناون ጾታውን تفتاتيو ገለገለስ ግንጥራውያን በሁለታት بزعبا جبر حبو يعنتي كم زعور يزاربيوم ازغن كاب حقي زرحقه مخانيو ززربلوم كم تزغلصنايو جبر حبو ازيون ور ባህር ኮይኑ ወላውን ኣብ መንጎ ሰብ ሓዳር ወይ ሰብ ጾታው ዝምድና ዝትግበሪው ኣብ ሓደ መጽናዕቲ 95 ሚታዊት ደቂ ተባዕትዮ 89 ሚታዊት ድማ ደቂ ኣንስትዮ جبر حبو ከም ዝፍጽሙ ተረጋጊጹ ነይሮም جبر حبو ናይ መጀመርታ ተመክሮ ጾታው ንጥፈት ናይ ዝበዝሑ ደቂ ተባዕትዮን ደቂ ኣንስትዮን ኣብና ኣሽቱ ቆልዑ جبر حبو ከም ሓደ ዕቤት ወይ ግርዝውና ኣካላቶም ዘርእሉ ልሙድ ነገር እዩ مبزحتهم السبات نجبر حبو أمنا جرزونا جزيهم يمزختلوا بزحد ما كساب ملو هيوتهم يقتلوهم سلمن تايكون يوم السبات جبر حبو زفتهم بزيادة وانا نتصبو سمعت نختكون بفلاي دما نتوم بزي متأمتي نركب وي دما متأمتنا نايت اوتاو ركب بدليتن تقبالنتن اب زي بلو وي زي بلا جزي نلوعد نايت اوتاو سمعت نمعقاس جبر حبو تزبلت امنجديوم جبر حبو بتوساخي نموغاد زي ترليت انسن كاب حدا غنياتات بصوتاو ركب زمحللو في حمامات نمدحنن كمك قداماي مرጫዩ ካልኡን እትወድ ተባዕታይ ቀንድ መሰረት ወይ ዕላማት ጾታው ركب مفጻሙ ንምፍሳስ ዘርኡ ጥራይ እንተ ኮይኑ جبر حبو ከም ሓደ ኣገዳሲዮም جبر حبو ከጎዳድዩ بحفشا حكمناوي وي محبركم كم زغمتو جبر حبو نكلتيوم دق انستيون دق تبعتيون ባህርያውን ዘይተጓዳን مخاني ዝገልጽ ዘስዕቦ አካላው ወጻይኹን ማሰይት የለን بغزيون كم نورمال ክፋል ጾታው ባህርያት ክኸውን ከም ዝኽእል ይንገር ገለ ባህልታት ወይ ሃይማኖታት ግን ንግብረ ሕቡ ከም ሓጢያት በመውጻሮም ነዚ ተግባር እዚ ከም ባህሪ ሕፍረት ኮይኑ ከም ዝነብር ይገብሮም بزعبا حما قونتات جبر حبو مس انزارب جبر حبو مس وحد قداتاتو ጾታው ጥዕና ዝህብ ተራ ንጥፈት ምዃኑን بزعبا جبر حبو ብዙሕ ብሂላት ከም ዝበሃልን ገለ ካብኡ ድማ ካብ ሓቂ ዝረሓቐ ኮይኑ ዑረት ዓይኒ የስዕብ ዝብልን ምዃኑ ልዕሊልና ጠቂስና ነርና جبر حبو ሓደ ውልቀ ሰብ ንናይ ጾታው ዕግበት ወይ ደስታ ክብል ንብልዕቱ ምብርባር ኮይኑ እዚ ምናልባት ናብ ጥርዝ ናይ ወሲብ ስምዒት ክበጽሕን ከይበጽሕን ግን ይኽእል جبر حبو ኣብ ዝኾነ ዕድመ ኣብ ክልቲኡ ጾታ ልሙድ ኮይኑ ኣብ ምምዕባል ጾታው ጥዕና ዓብ ተራ ዝጻወት እዩ ተመራመርቲ ኣብ ደረጃ ዕድመ 14 ክሳብ 17 ዝርከቡ ኣብ ብጽሕና ወይ ግርዝውና ዝርከቡ ሰባት ኣብ ሕብራት ሃገራት ከባቢ 74 ሚታዊ ደቂ ተባዕትዮን 48 ሚታዊ ደቂ ኣንስትዮን ናይ ግብረ ሕቡ ግዛኣትዮም ዝብል ውጽኢት መጽናዕቲ ረኺቦም ነይሮም ኣብ መንጎ እኹላት ማለት ዕድመ ዘለዎም ሰባት ድማ ብገምጋም 63 ሚታዊ ደቂ ተባዕትዮ 32 ሚታዊ ድማ ደቂ ኣንስትዮ እዚኦም ኣብ መንጎ 57 ክሳብ 64 ዕድመ ዝርከቡ ምዃኖም ንጥፈታት جبر حبو ዝፍጽምዮም ካብቲ ሰባት ንብዙሕ ምኽንያታትዮም جبر حبو ይፍጽሙ ዝበልናዮ ከም ኣብነት ንደስታ ዕግበት ጸወታን ንምቕናስ ሻቕሎት ወይ ጭንቀትን ምጥቃስ ይከኣል ገለ ውልቀ ሰባት ንብሕቶም ገለን ድማ ምስ መጻምቶም ብምዃኖም جبر حبو ዝገብሮም ሓፈሻዊ ብዛዕባ جبر حبو ናብ ዝዝረቡ ብሂላት ምስ እንሰግር እንተኾነ ግን ካብቲ ዝበሃል ሓደ ኳ ሓቅነት ዘለዎ ከም ዘለ ይግለጽ ዝበዝሑ እቶም ብዛዕባ جبر حبو ዝበሃሉ በስነ ፍልጠት ተመስከረሎም ኣይኮኑን جبر حبو እምባር ነዞም ስዕቡ ከኸትል ከም ዘይክእል ይንገር ንሳቶም ድማ ዑረት ዓይኒ ስዒቡ ኣብ ህይወት ዝመጽእ ልምሰት ምሕንጋድ መትሎ ምሽምቃቕ መትሎ ምጉባጥ መትሎ ዘይፍርያምነት ናይ ኣእምሮ ሕማም ከምኡውን ኣካላዊ ድኻም
ገለገለ መጻምዲ ኣብ ጾታው ርክቦም ዘይዕግበት እንተድ ኣጋጢምዎም ሓደ ካብኦም ግብረ ሕቡ ይፍጽም ከይከውን ብምባል ኣብ ንሓድሕዶም ይጠራጠሩ እዚ ከዓ እቲ ቀንዲ ካብ ሓቂ ዝረሓቀ ሓሳብ ምዃኑ ይንገር ዝበዝሑ ሰብኣይን ሰበይትን ወላ ምርዕዋት ወይ ኣብ ዝምድና ዝነብሩ ይኹኑ ብሓንሳብ ይሃልው ነንበይኖም ንግብረ ሕቡ ይትግብርዎም ብዙሓት ድማ ከም ምንጭ ሓጎስ ክፋል ናይ ዝምድናኦም ኮይኑ ይረኽብዎም ሓደ መጽናዕቲ ግብረ ሕቡ ትፍጽም ጓል ኣንስተይቲ ዝያዳታ ዘይትፍጽም ሕጉስ ናይ መርዓ መዓልቲ ከም ዘለዋ ነጊሩ ነይሮም እቶም ኣለዉ ዝበሃሉ ሰዓቤናት ግብረ ሕቡእከ እንታይ ይኾኑ ግብረ ሕቡ ከምቲ ዝበልናዮ ዝጓዳ ኣይኮነን ገለ ሰባት ምፍሕፋሕ ወይ ድማ በቀሊሉ ዝንቀፍ ሉስሉስ ቆርበት ዝውንኑ ምዝኾኑሞ ምስ ዝጭ ሃገር ኣብ ውሕድ ግዜ ዝሓውዩ እንተኾነ ግን ኣብ ሓጺር ግዜ ብተረጋጋሚ ግብረ ሕቡ ዝገብር ወዲ ተባዕታይ ኤደማ ዝበሃል ናይ ብልዕቲ ሕበት ከም ዝኸትለሉ ይንገር እዚ ግን ኣብ ውሕዳት መዓልቲ ከም ዝጠፍእ ይግለጽ ግብረ ሕቡ ዘኸትሎ ሰዓቤን ምስ እንርኢ ግን ቀዳማይ ስምዒት ገበንን ጣዕሳን ገለ ሰባት ንግብረ ሕቡ ምስ ሃይማኖት መንፈሳውነት ወይ ድማ ባህላዊ እምነታት ብምትእስሳር ጣዕሳ ይኸትለሎም ወይ ገበን ኮይኑ ይስምዖም እንተኾነ ግን ግብረ ሕቡ ንቡሩን ልሙዱን ዳኣምበር ጌጋ ኣይኮነን ንገዛ ርእስኻ ደስታ መሃብ ድማ ዝሕንኽ የብሉን ነዚ ከም ገበን ዝስማዓካ ንጥፈት ምስ መሓዙትካ ናይ ጥዕና ሰሞያ ማለት ምስ ሕፍረትን ገበንን ከም ዘይሕሰብ ገይሮም ከረድኡካ ዝኽእሉ ሰባት ብምቕራብ ተዛተም ካልኣይ ጾታዊ ቁርብነትካ ይጎድል ብጓነጽ ወይ ድማ መጠኑ ብዝሓለፈ ዝግበር ግብረ ሕቡ ንጾታዊ ቁርብነትካ ይንክየዩ ኣዝዩ ጓነጽ ብዘለዎ ወይ ሓይሊ ዝተሓወሰ ኣገባብ ግብረ ሕቡ ዝፍጽም ሰብኣይ ብዘጋጥሞ ጠረውታ ወይ ቀጠው ምባል ናይ ምትሎ ምጉዳል ናይ ስምዒት ከኸትለሉ ይኽእል እዩ እዚ ሰብኣይ እዚ ነዚ ኣገባብ ብምቕያር ብግዜ ክፈትሖ ይኽእል እዩ ከም ሳልሳይ ናይ 2003 መጽናዕቲ ከም ዘረድኦ ኣብ 20ታት ዕድመ ዝርከብ ወዲ ተባዕታይ ኣብ ነፍሲ ወከፍ ሰሙን ልዕሊ 5 ግዜ ዘፍስስ ምስ ዝኸውን ሓደ ስልሲት ዝያዳ ትውሕድ ዘፍስስ ብናይ ብልዕቲ መንሽሮ ናይ ምጥቃዕ ክእለት ኣለዎም ብተመሳሳሊ ኣብ መንጎ ልዕልን ውሕድን ምፍሳስ ዘለዎም ንዘጋጥም ናይ ብልዕቲ መንሽሮ ዝርስስ ኣብ 2016 መጽናዕቲ ተገይሩ ነይሩ በዚ ድማ ተመራመርቲ 21 ግዜ ወይ ልዕሊኡ ኣብ ወርሒ ዘፍስስ ሰብኣይ ዝተሓተ ብናይ ብልዕቲ መንሽሮ ናይ ምጥቃዕ ዕድል ኣለዎም ካብኡ ዘይፍለ ብ2008 ዝተገበረ መጽናዕቲ ድማ ኣብ ክሊ ዕድመ 20 ክሳብ 30 ዘለዉ ደቂ ተባዕትዮ ብሰንኪ ንጡፍ ጾታዊ ንጥፈታት ልዑል ዕድል ግዳይ ናይ ብልዕቲ መንሽሮ ኣለዎም ብፍላይ ድማ ብስሩዕ ግብረ ሕቡ ዝፍጽሙ ዝኾኑ ራብዓይ ዕለታዊ መነባብሮ ህይወትና ይዝረግ ሳሕቲ ገለ ውልቀ ሰባት ካብቲ ዝሓስብዎ ንላዕሊ ግብረ ሕቡ ክገብሩ ይረኣዮም ብሰንኪ እዚ ድማ ስርሖም ትምህርቶም ወይ ድማ ኣገደስቲ ማሕበራዊ ኣጋጣሚታቶም ይኸስሩ መዓልታዊ ምስ ዝረኽቦ ሰብ ንኽራኸቡ ይጽልኦም ናይ ህይወት ሓላፍነቶምን ዝምድንኦምን ይጽልኦም ከምኡ ድማ ካብ ናይ ዝምድና መደባቶም ይሃድሙን የምልጡን ዝኾነ ብሰንኪ ግብረ ሕቡ ህይወተይ ተጸልዩ ዝብል ኣካል ምስ ጥዕና በዓል ሞያ ክዘራረብ ኣለዎ እቲ በዓል ሞያ ወይ ኣመኻሪ ድማ ንናይ ጾታዊ ባህርያትካ ከም ማዕራርዩ ዝኽእሉ ፍወሳታት ክህበካ ወይ ከዓ ሓሳቡ ከቕርበልካ ይኽእል እዩ ጥዕናዊ ጥቕምታት ግብረ ሕቡ እውን ክንረክብ ንኽእል ኢና ገለ ካብኡ ግብረ ሕቡ ጸቕጢ ከጉድልን ጭንቀት ከፋኹስን ይኽእል ግብረ ሕቡ ብዙሕ ኣካላውን ኣእምራውን ጥዕናዊ ጥቕምታት ኣለዎም ውሕዳት መጽናዕቲ ብዝያዳ ኣብ ጥቕምታት ግብረ ሕቡኦም ዘተኩሩ እንተኾነ ግን ተመራመርቲ ብግብረ ሕቡ ንዝመጽእ ምልዓዓል ኣጠቓሊልካ ጸቕጢ ከጉድል ሻቑለት ክፈታትሕ ናይ ድቃስ ብቕዓትካ ክውስኽ ኣድህቦኻ ከዕቢ ሃዋህውካ ከበርኽ ናይ ጽግያት ምስትንኻል ክፍውስ ቃንዛ ከዝሕል ከምኡ ድማ ጾታዊ ርክብ ከማዕብል ይኽእል ግብረ ሕቡ ብተወሳኺ ጾታዊ ጥዕናኻ ብልዑል ርክብ ከዕቢ ሓጎስ ገዛ ርእስኻ ባህግታትካን ድሌታትካን ክድህስስ ዘይተደልየ ጥንሲ ከጉድልን ብጾታዊ ርክብ ካብ ዝመሓላለፉ ሕማማት ክከላኸል ከም ዝኽእልን ተለልዩ ካልእ ሰብ ኣብ ልዕለይ ግብረ ሕቡ ክፍጽም ምስ ዝፍትን እንታይ ክገብር ኣለኒ ዝብል ሕቶሎ ግብረ ሕቡ ምስጢራውን ውልቃውን እዩ ብኻልእ ሰብ ንኽፍጸም ድማ ዘሕንኽ ወይ ዘሕፍር ክኸውን ይኽእል ስለዚ ንስኻ ወይ ንስኺ ንሕፍረትካ ወይ ሕፍረትኪ ክትርድኡ ኣለኩም በዚ ኮይኑ በቲ ግብረ ሕቡ ጥዕናዊ ጥቕምታት ከም ዘለዎ ክንፈልጥ ኣለና በቲ ልክዕ መንገዲ ግብረ ሕቡ ዝህቦ ብዙሕ ካልእ ጥቕምታት እምበር ቀዳማይ መጀመርታ ንዓኻ ንህይወትካ ጽቡቕ እዩ ግብረ ሕቡ ንደቂ ኣንስትዮ ብሰንኪቲ መስርሕ ጾታዊ ርክብ ንዘጋጥም ምብርባር ወይ ምርስሳን ዘስዕቦ ምኽፋት ናይ ማህፀን ካብ ረኽሲ ሽንትን ረኽሲ ማህፀንን ክከላኸል ይኽእል ግብረ ሕቡ ግዳይነት ናይ ካልኣይ ዓይነት ወይ ካልኣይ ደረጃ ሽኮርያ የጉድል ብዝገብሮ ምእላይ ሻቕሎት ናይ ሆርሞናት ድማ ንስእነት ድቃስ የጉድል ኣብ ደቂ ተባዕትዮ ከዓ ንሓደገኝነት ናይ ብልዕቲ መንሽሮ የጉድል ግብረ ሕቡ ብተወሳኺ ንቁጥዕ ሰብነት ንዝፍውስ ኮሮቲዞን ብምውሳኽ ካብ ሕማማት ናይ ምክልኻል ዓቕምኻ የልዕሎ ከምኡ ድማ ንዓቐን ኢንድሮፊን ኣብ ደም ብምውሳኽ ከምቲ ዝበልናዮ ንጭንቀት የጉድል
بزيكازي قبر حبو بتزاواري مالت ناب زي مولات كاب زبصحو بصوتاو ركب زمحلالف حمامات ناصا بمغبار نناي زي فريا منت صعبين كلخللكا ابزي اتناي موداتات طقمي قبر حبو نسمعتكا نملععال اتي زبلصه ميلايو بحفشا كال زهبو توسخ طقمتا دما مغدال صاطدم كومخا رئسه تامانتكا يعبن كانزا يغدلن زيادة دما نمصامدخا صبقيو اب صوتاو طعنا كاب سترايو نصبታት ግብረ ሕቡእ ሓደ ካብቲ ውሕስ ዝኾነ ጾታዊ ጣብያት እዩ ስግኣት ናይ ዘይተደልየ ጥንሲ ይኹን ተመሓላለፍቲ ሕማማት ስግኣት ካብ መጻምቲ ዝመጽእ ዘይሕጉስ ነጥፈታትን ጭንቀትን የለን ከምኡ ድማ ዝስማዓካ ሕማቕ ናይ ስምዒት ጾር የለን ኣብ መወዳእታ እምበር ትሽዓተ ዘይትጽበዩ ጥዕናዊ ጥቕምታት ግብረ ሕቡእ ከነስዕበልኩም ከምቲ ኣብ መእተዊ ዝሓበርናዮ ብዙሓት ሰባት ብዛዕባ ግብረ ሕቡእ ክዛረቡ ኣይፈትውን بمنجد تصبصاب ግን መብዛሕትኦም ካብዚኦም ግብረ ሕቡእ ዝፍጽሙ ምዃኖም ይዝንገር بمسرت ኣብ 2016 ኣብ ኩባንያ ጾታዊ ርክብ ቴንጋስ ተገብረ መጽናዕቲ 95 ሚእታዊ ደቂ ተባዕትዮ 81 ሚእታዊ ድማ ደቂ ኣንስትዮ ኣብ ህይወቶም ግብረ ሕቡእ ይፍጽሙ ኣብ መንጎዚኦም ሰባት እንተደኣ ሃሊኻ ብዛዕባ ግብረ ሕቡእ ምምሃርካ ጽቡቕ ጥራይ ዘይኮነ ኣብ ህይወትካውን ጽቡቕ ክስማዓካ ኣለዎ ካብ ዝምባር ብናይ ጾታዊ ርክብ ፍወሳ ሰርቲፊኬት ዘለውን ደራሲ ናይ ጾታዊ ርክብ ብዘይ ጻጥ ዝኾነን ጀሳ ዚመርማን ዘይትጽብዮም ጥቕምታት ግብረ ሕቡእ ጠቂሱ ይርከብ ቀዳማይ ናይ ልብ ጥዕና ይምዕብል ልክዕ ከም ምንቅስቃስ ኣካላት ግብረ ሕቡእ ምጭንጓዕ ደም የዳምጽዩ ይብል ኣብ መግለጺ ዚመርማን እዚ ኸኣ ንጥዕና ልቢ ዝበለጸዩ ብተወሳኺ ድማ ግዳይ ናይ ከላይ ዓይነት ወይ ከላይ ጉጅለ ሽኮርያ ንምዃን የጉድል ክብደት ኣካላት ቃየ መሓይሽ ማለት ግብረ ሕቡእ ምስ ናይ ማራቶን ሙግያይ ተዛማድዩ እዚ ማለት ግን ንምንቅስቃስ ኣካላት ይትክእ ማለት ኣይኮነን እንታይ ደኣ ከም መመላእታ ስሩዕ ምንቅስቃስ ኣካላት ሙሳድ ጉድኣት የብሉን ንምባል እዩ ካልኣይ ዝበለጸ ድቃስ ለይቲ ንኽህልወካ ይሕግዝ እና ሓንሳብ ናይ ድቃስ ጽገም ዘጋጥመካ ምዝኸውን ግብረ ሕቡእ ካብ ዝጸገም እዚ ከናግፈካ ይኽእል እዩ ድሕሪ ጥርዝውና ናይ ወሲብ ልዑል ምዝናዩ ዝስማዓና ይብል ዚመርማን ከምኡ ድማ ኣብ ኢንዶርፊንን ኦክሲቶሲንን ብዝፍጠር ድምቀት ብቐሊሉ ዝመጽእን ዕንቆት ዘለዎ ድቃስን ንኽህልወና ይሕግዘና ሳልሳይ ንሓደገኝነት ናይ ብልዕቲ መንሽሮ የጉድል ግብረ ሕቡእ ዝፍጽም ወዲ ተባዕታይ ብመንገዲ ምፍሳስ ዝኸይድ መርዚ ሓደገኝነት ናይ ብልዕቲ መንሽሮ ይጎድል ይብል ዚመርማን እዚ ዝተረጋገጸ ብመሰረት ኣብ ሃርቫርድ ዝተኻየደ ናይ ጥዕና መጽናዕቲ እዩ ኣብኡ ኣብ ወርሒ 21 ግዜ ወይ ድማ ልዕሊኡ ዘፍስስ ሰብኣይ ምስ ኣብ ወርሒ ካብ 4 ክሳብ 7 ግዜ ኣብ ወርሒ ዘፍስስ ክነጻጸር እንከሎ ብመንሽሮ ናይ ብልዕቲ ናይ ምጥቃዕ ዕድሉ ብ33 ሚእታዊት ይጎድል رابعي قولو يدلدل قولو نمدلدال قبر حبوك تفتصمي كاليو بترزونا ناي وسيب زسعب متشببات ناي قولو جواراتات يدلدل نزمتو صعبينات كم كاب وتطر وطاز امسالو نايشين تتساقماتن ناي مطلو سرحاتن يحقز يبل دراسي زيمرمان حمشاي نسقات رقسي بلعتو قال نستيتي ينكي قبر حبو نمس رقسي ناي بلعت زنبرا سبات ناي مقدال عدل اللوام بسنك ترزونا ناي وسيب ابكسار مهتن زفتر وطرس لزيلة عبدك آنستيو رقص ناي مهتن شامبقوتات شنتن يقدل يبل زيمرمان ام مجلسيوم شادو شاي ناي حمام يخون ناي كالع حمامكا يعبي بلكع بسرعو قبر حبو تقبر تداوخينكا ابي كالوات كم نحمام ناي مصوار عامخا زعبي نطفتات كتسمت كدليخا كم ابنت اوخل عرفت موساد شاوعي حق انتاو نوحسن زخونة صوتاو ركب ناي مدسات وي مركاب عدلكا يعبي كاب تمرت زيمرمان قبر حبو متصامد يحلوخا اي حلوخا بزي يقدس حاقوس كترغبالو اتغال زقالة لمن قديو كم تزبل نايقا ناي تنسن حماماتن سكفتاتكا يرحا شام ناي رئيسة تأمانتكا يعبي قبر حبو نفسخا نمفلاتن صوتاو ملاشكا نمركابن اتزبالة عدليو زيمرمان زباليو بتوسخ دمات صوتاو تأمانت يعبن مثل جزار السخا هي معبلن تشعين ناي مودعاتان مسمت أمدخان زقبر صوتاو ركب بحاقوس كم تفتسمو يقبر قبر حبو اب هيوتنا نن قبر صوتاو ركب نممعبال كم مسارحي كنتقاملو نخلينا لعلو كلو انت اب ولقي اب زقبر كا صوتاو ركب حفشاو حسابا لك مسمت أمدخا صوتاو ركب كتفتسم كلخا بقليلو كتردادات تخيلها بمنجد قبر حبو كاب جزار السخاء تمهارو مسمت أمدخا تلواوط لفلطات يهبكامو صوتاو ركب نعقا دستا يكون مسكرنت زيمرمانيو قبر حبو بتوساخي نصوتاو سمعيتكا يقصاقس بهاقتاتكا دليتاتكا صوتاونتكا يعقب مسمت أمدخا دما رسون زخونه ناي صوتاو ركب هيوت نخا تحلف وي دما نخهلوكا عابترا يتصاوت
امباركس كبراتن كبران تقاتلتي إريزارا انترتينمنت بزعبا قبر حبو قال مرداتا وسيتكم كتكونو امونتونايو أقداسن تقوينو اتمسطوتا وركب زلوا كل عينت من نتصار أبز مص نباخم كنبلو كابو استرفاجن نسلم مكتتالكم بممسكان رؤيتاتكم نقفيتكم حساباتكم أبصرحنا حجازي بمخانو إن حبرنا أببوتا كومنت قتقمطلنا بتحتنا نحتت أب موداتا دما كلكم تقاتلتنا بحفشة أمن تكونوا أي تكونوا بزي قدس أملاخ بمحرتو يتأمتنا كاب النوري حسابن نور قبرن يسورنا نبلنا نزي سمعنايون استزاربنايون مدمساسي زخوننا أب مصحف قدس حدش كيدان ملأختي باولوس ناب سوبروما كاب منفس قدس زركب هيوت أب تحت زبلار استي مالت رومي معراف الشومونته انت تقايلو كلا معراف انت زي كوينو خا كاب فقر شدوشتا كساب شوعته كان نبب اللبوانا نقرب أب زمت بخالة حستو كساب ان الرخب أب زلنايو سلام انتعنان بممناي نفانوكم أملاخ مس كلنا يكون دحنك النيوم